ሃሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ እገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። እንጆይ ክትገብርኦ ተስፋ እገብር። ሓደሽቲ እንድሕር ኮንክን፣ መጀመርያኽን እንድሕር ኮይኑ ኣብዚ ናተይ ዩቱብ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። መብዛሕትኽን ተን ትሪኦ ሳብስክራይብ ዘይገበርክን ኢኽን። ሶ እንዳረኣኽንኦ ከለኽን ሕጂ ሳብስክራይብ ግበራ። ላይክ ኮመንት ከኣ ግበራ። እተን ኩሉ ግዜ ሳፖርት ትገብራን ኣሕዋተይ ከኣ ብጣዕሚ ብጣዕሚ እየ ደመስግነክን፣ የቐንየለይ። ሎማዓንቲ ከኣ ናይ ቲጄ ማክስን ናይ ቪክቶርያ ሴክሬት ፒንክን ሓደ ሓደ ነገር ዝገዛእኽዎ ሒዘ መፂአ ኣለኹ፣ ከርእየክን እየ ማለት እዩ። መጀመርያ ብቲጄ ማክስ ክንጅምር ኢና። እቲ ድፈትዎ ሻምፖን ኮንዲሽነርን ካብኡ ገዚአ እየ ማለት እዩ። ከምቲ ድበልኩ ኣብቲ ኣልታን፣ ከምቲ ድበልኩኽን ኣልታን ቲጄ ማክስን ኣብዚኣን ኣብዚኣን እየን። ሕጂ እዚ ፕራይስ ኣብኡ ዋግኡ ናይዚ ማለት ናይዚ ኮንዲሽነር ፍርቂ ማለት እዩ። ፍርቂ፣ ልዕሊ ፍርቂ ከማን ማለት እዩ። ሶ እዚ ሻምፖን ኮንዲሽነርን ሓንሳብ ምስ ረኣኽዎ ካብ መጠን ንላዕሊ ስለ ዝፈተኽዎ ብዙሕ ግዜ ኣርእየክን ነይረ። እዚ ናይ ብሬጆ ድብል ማለት እዩ። ኣብ ቲጄ ማክስ እንድሕር ገዚእኽንኦ ብሬጆ ድብል ማለት እዩ። ድሕር ስክሪንሻት ትገብርኦ ደሊኽን ስክሪንሻት ትገብርኦ ትኽእላ ኢኽን ማለት እዩ። እዚ ኸኣ ናቱ ሻምፖ ማለት እዩ። እዚ ካብ መጠን ንላዕሊ ስለ ዝፈተኽዎ እንደገና ከዓኒ፣ እዚ ሓንቲ ከዓኒ እዚ ኮንዲሽነር ሕጂ ተጨፍሊቓ ኣላ። ተጨፍሊቓ ድያ? እዚ ሕጂ ሓንሳብ ምስ ገዛእኻዮ ከኣ፣ ምስ ገዛእኽዎ ከዓኒ ከምቲ ዝበልኩን ጨጉረይ ኤቭሪ ኣዘር ዊክ፣ ሓደ ሓደ ግዜ ከኣ ኤቭሪ ዊክ እገብር ማለት እዩ። ጂም ስለ ዝኸይድ ድሕር ተባላሽዩ ኣብ መንጎ ወይ ሳውና እንድሕር ኣትየ ገለ ከዓኒ ሕጸቦ ሰሙን ማለት እዩ። ግን ብጣዕሚ ካብ መጠን ንላዕሊ ብዙሕ ነዊሕ ኢኻ ደቐንየካ። እንደገና ነቲ ጨጉርኻ ከኣ ከም ጥንግንግ ዝበለ ጨጉሪ፣ ብትንትን ኣቢሉ በቃ ሶፍት ጽቡቕ ገብሮ። ካብ መጠን ንላዕሊ ጽቡቕ ብራንድ እዩ። ኣብ ኣልታ ኤክስፐንሲቭ እዩ። ኣብ ቲጄ ማክስ ግን ብሕሱር ዋጋ ክትረኽብኦ ከለኽን እዚ ማለት እዩ። ካብ ቲጄ ማክስ እየ ገዚአዮ። ሶ ኣብኡ እንድሕር ርኢኽንኦ እዚ ካብኡ ግዝኦኦ። ካብ መጠን ንላዕሊ ጽቡቕ ናይ ጨጉሪ ፕሮዳክት እዩ። ነዊሕ ከኣ ስለ ዘጽንሐካ እሱ እየ ዝጥቀም ዘለኹ ብዘይ ምቁራጽ ማለት እዩ። ሕጂ ኣብኡ ምስ ረኣኽዎ ወላ ካልእ ክገዝእ እንተኾነ ሱቕ ኢለ እንድሕር ቲጄ ማክስ ኣትየ እንድሕር ረኺበዮ ኣብ ዝኾነ ግዜ ስለ ዘይትረኽቦ፣ የምጽኦ ማለት እዩ። ካብ መጠን ንላዕሊ ጽቡቕ ስለ ዝኾነ እዚ እንድሕር ርኢኽንኦ ንጨጉርኻ ጽቡቕ እዩ። ፒክ ክትገብርኦ ትኽእላ ኢኽን ማለት እዩ። ናይ ግድን ኣይኮነን ኩሉ ደርእየክን ክስታይ ክትገብርኦ፣ ግን እንድሕር ትፈትውኦ ነገር ኣሎ ካብዚ ኣነ ደርእየክን ክስታይ ትገብርኦ ማለት እዩ። እንድሕር ትፍትንኦ ማለት እዩ። ካልእ ከዓኒ እዚ ኸዓ፣ እዚ ዘይቲ ኩሉ ግዜ ደርእየክን ዘለኹ ለንቀነ ነዚ ጨጉሪ ሕጂ ከምዚ ኢሉ ኣሎ ምሽ፣ ቅድሚ ከምዚ ገይረ በጥ ምባለይ ከምዚ ክፍታ ኢለ ኣምፅእ ኣቢለ ክስታይ ከምዚ ዘይቲ ካብ መጠን ንላዕሊ እየ ዝፈቱ። በቃ፣ ጨጉረይ ክስክስ ዘብሎ ማለት እዩ። ሶ ካብ መጠን ንላዕሊ ስለ ዝፈቱ እዚ ቀልጢፉ እዩ ከዓ ዝውዳእ። እንደገና ከምዚ ክብድ ዝበለ ዘይቲ ጫዓ ከምዚ ክስታይ ዝኾነ ገለ ኣይኮነን። ሶ ኣብ ዝኸድክዎ ግዜ ከዓ እዚ እንድሕር ረኺበዮ ከዓ የገዝኦ ማለት እዩ። እዚ ናይ ሮዝሜሪ ኤንድ ሚንት እዩ ድብል ዘሎ። ብቐዳማይ ክስታይ ካስተር ኦይል ገለ ድብል ኣርእየክን ነይረ። እዚ ከዓኒ ካብኡ እየ ፒክ ድገብሮ ብጣዕሚ ስለ ዝፈትዎ ማለት እዩ። ካልእ ከዓ እዚ ከዓ ናይ ጨጉሪ ማስክ ማለት እዩ። እዚ ማከደንያን ዝብል እዚ ሕጂ ሜይቢ 4 ዓመት ልዕሊኡ ከማን ይኸውን ማለት ነዊሕ ደጽንሓካ። ካብኡ እየ ድገዝኦ። እዚ ከዓኒ ካብ ቲጄ ማክስ ማለት እዩ። ዋላ ኣብ ማርሻል ክትረኽቦ ትኽእላ ኢኽን። እዚ ዓብዩ ብዙሕ ደጽንሓካ። እቲ በቲ ኣውደ ዓመት ከሎ ንደቀይ ጨጉረን፣ ደቀይ ንኣሽ ስለ ዝኾና ኩሉ ግዜ ክስታይ ይገብረለን እየ፣ ሓዊ ገለ ይገብረለን እየ። ናይ ኣውደ ዓመት ግን በዚ ክልቲኡ ገይረ ማለት እዩ። እዚ ክልቲኡ ሓዊሰ፣ ምስ ሓጸብኮም ብሻምፖ እዚ ክሬም ገይረ ከምዚ ፕላስቲክ ገይረ ሓደ ፍርቂ ሰዓት ገለ መለ ጸኒሐ ምስ ሓጸብኮ ጨጉረን ክስታይ ምስ ገበርኩለን ማለት እዩ። ሓዊ ምስ ገበርኩለን ካብ መጠን ንላዕሊ ጽቡቕ በቃ ክስታይ ኮይኑ ማለት እዩ። ደስ ትብለካ ፎኪስ ክስታይ ኮይኑ ማለት እዩ። ጨጉሪ ከምዚ ባውንስ ትገብር ጽቡቕ ጨጉሪ ኮይኑ ማለት እዩ። ብጣዕሚ እዚ ክልቲኡ ጌርና ማለት እዩ። ሕጂ ኣነ እዚ ምስ ገበርኩ ጽቡቕ ካብ መጠን ላዕሊ ጽቡቕ ስለ ዝኾነ እዚ ኩሉ ግዜ ክሕጸብ ከለኹ ክገብሮ ነይረ። ንዓይ ኣይተጠቀምኩሉን ነይረ ማለት እዩ። ሕጂ ግን ክጥቀመሉ እየ ከምኡ ገይረ ክስታይ ገብር ከለኹ ማለት እዩ። መብዛሕትኡ ግዜ ግዜ ስለ ዘይብለይ፣ ፍርቂ ሰዓት፣ ኩክ እንዳገበርኩ ወይ ገለ ክገብሮ ክእል እየ፣ ግን ነዊሕ እንድሕር ኣጽኒሐዮ ከዓ ጽቡቕ ክስታይ ይኸውን ማለት እዩ። እዚ ከምዚ እዩ ዝመስል ውሽጡ። ካብ መጠን ንላዕሊ ጽቡቕ ሄር ክሬም እዩ። እዚ ሄር ማስክ እዩ። ድሕር ካብ ቲጄ ማክስ ክስታይ ጌርክንኦ ዳሜጅ ዝኾነ ጨጉሪ እንድሕር ኣለክን ወይ ብሕብሪ ወይ ገለ መለ ዋላ ሰዓት፣ ኣነ ዋላ ሰዓት ገለ ክገብሮ ክእል እየ። ግዜ መብዛሕትኡ ግዜ ስለ ዘይብለይ ማለት እዩ። ግን ዋላ ሰዓት ገለ እዚ ጌርና ጨጉርና ብጎማ ሸፊንና ደሓር ምተሓጸብናዮ ዳሜጅ ኣይኮን እዩ። ቀደም ጨጉረይ ከርሊ ክገብሮ ከለኹ ሕብሪ ነይርዎ፣ ከምዚ በርገንዲ ዓይነት ሕብሪ ገይረ ኩሉ ግዜ ጨጉረይ ከምዚ ከርሊ ገብሮ ነይረ፣ ጽቡቕ ኣፍሮ ማለት እዩ። ካብ መጠን ንላዕሊ ክሕጸብ ከለኹ እዚ እየ ዝገብር ነይረ። በቃ ፉክ እገብር ነይረ ማለት እዩ። ደሓር ሰሙን ሰሙን ክሕጸብ ከለኹ እዚ ገብረሉ ነይረ ማለት እዩ። ክሬም ገይረ እስታይ ገብሮ፣ ከርሊ ገብሮ፣ ካብ መጠን ላዕሊ ጽቡቕ ባውንስ ዝኾነ ከርሊ ድገብሮ ነይሩ። ካልእ ከዓኒ እዚ ኩሉ ግዜ ዝገዝኦ ሜክኣፕ ዋይፕ ማለት እዩ። ሜክኣፕ ዋይፕ ጽቡቕ ኣይኮነን እዩ ዝበሃል፣ እዚ ግን ጽቡቕ ክስታይ ኣለዎ። ምስ ገበርካዮ ገጽካ ከዓ ክስታይ ድገብሮ ማለት እዩ። ከምዚ ኦይሊ ነገር፣ ጽቡቕ ኦይል ነገር ኣለዎ። ከምዚ ኣድርቕ ኣይብለካን እዩ ንገጽካ። እሱ እየ ዝጥቀም ማለት እዩ። ካልእ ከዓኒ ካብ ፒንክ ከዓ እዚ ሓፂር ስረታት ብጃማ፣ ካብ እዚ ሓፂር ስረ ብጃማ ናይ ፒንክ ቪክቶሪያ ሴክሬት ወላ ናይ ፒንክ፣ ፒንክ እዩ እዚ፣ እዚታት ማለት እዩ። እዚ ሓፂር ብጃማ ስረ ብጣዕሚ እየ ዝፈትዎ፣ ካብ እየ ዝገዝኦ ማለት እዩ። እዚ ብጃማታት ጽቡቕ እዩ ነዚ ሳመር። እንደገና ፍኹስ ዝበለ ከዓ ብዙሕ እየ ከምዚ ክስታይ ክኸውን ከሎ ዝገዝእ ማለት እዩ። እዚ ክመጽእ ከሎ ከምዚ ንሳመር ሕጂ ከምዚ ብዙሕ ገዝእ፣ ብዙሕ እዩ ዘለኒ ከምዚ ማለት እዩ። ብጃማ ሓፂር ስረ ጽቡቕ ብጣዕሚ ፎኪስ እዩ ከዓኒ። ሶ እንድሕር ኩፖን ገለ መለ ኣለክን ወይ ሴል ክኸውን ከሎ ካብኡ ክትገዝኦ ማለት እዩ። ጽቡቕ እዩ እቲ ብጃማ፣ እሱ ገብር እየ ማለት እዩ። ካልእ ከዓ ማልያ፣ ነዚ ሳመር ዝኾነ ማልያ ማለት እዩ። እዚ ሳመር እዚ 70ታት፣ ሓደ ሓደ ግዜ 70ታት ትኸውን፣ ሓደ ሓደ ግዜ ከዓ ጸቢቑ ቁሪ ክኸውን ገለ እዩ ዘሎ። እዚ ማልያ ከዓኒ፣ እዚ ማልያ ሲምፕል ማልያ ንሳመር ዝኾነኒ ማለት እዩ። እዚ ከዓ ካብኡ ገዚአዮ ካብ ፒንክ ማለት እዩ። ሳይዝ ሚድየም እየ ዝገብር ኣነ፣ ግን ኦቨር ሳይዝ ዓብዪ እዩ እዚ ማልያታት። ፍኹስ ዝበለ ነዚ ሙቐት ትኾን ማለት እዩ፣ ናብ ዝኾነ ክንወፅእ ከለና። ካልእ ከዓኒ buy two get two free ከዓ ስለ ዝነበረ ከዓ እዚ ቱታ ከዓ፣ እዚ ፅቡቕ ቱታ ኣብ ዝኾነ ግዜ ትገብሮ። እዚ ገፊሕ እግሩ ማለት እዩ። እዚ ንጥ ኢልካ ናይ ላዕሊ ጥብቕ ዝበለ ነገር ጌርካ እዚ እግሩ ከም ዝኾነ ቱታ፣ እዚ ከዓኒ ገዚአዮ ማለት እዩ። ካብኡ ካልእ ከዓ ፒንክ ዝፈቱ መዓት እዩ፣ ሕብሪ ካብ መጠን ንላዕሊ እየ ፒንክ ዝፈቱ ከምቲ ድብለክን ማለት እዩ። ሕጂ ብቐዳማይ ከዓኒ ምስ ከድና buy two get two free ከዓ ነይሩ። ከምኡ ቅድሚ ሕጂ ዝገዛእኹ ፒንክ ኣለኒ፣ ጽቡቕ ጽቡቕ ሕብሪ ኣርእየክን ነይረ እየ መስለኒ። ጽቡቕ ቱታ ማለት እዩ። ብጣዕሚ እቲ ሕብሪ ደስ ዝብለካ። እዚ ፒንክ ሕብርስ ካብ መጠን ንላዕሊ ኣነ ዝፈቱ ማለት እዩ። ሕጂ ከዓ እዚ ሻርኔራ ዘለዎ ማለት እዩ። ስጋብ ታሕቲ ሻርኔራ ኣለዎ። ከዓ ጽቡቕ ቱታ እዚ። እቲ ሕብርስ እዚስ በቃ ንዓይ ከዓ ከምዚ ሕብሪ ፒንክ ብጣዕሚ እዩ ውልዕ ዘብለኒ ማለት እዩ። እዚ ሕብሪ ምስ ገጸይ ይኸይድ እዩ። ምስ ገጸይ ይኸይድ እዩ። እዚ ሕብሪ ሶ ፒንክ ፈቱ እየ። እዚ ማለት እዩ ምስ ናይ ስታይ ገዚአ እየ ማለት እዩ። ምስ ስሪ እዩ፣ ላዕሊ ታሕትን እዩ። እቲ እግሩ ከዓ ጽቡቕ ማለት እዩ። ሕጂ ብቐዳማይ ኣብ ዛራ ከምዚ ዓይነት ቱታ ርእየ ነይረ እየ። ከምዚ ገፊሕ እግሩ ካብዚ ይኸብር ማለት እዩ። እንደገና ከዓ I don't think ኳሊቲኡ ከምዚ ክስታይ ኮይኑ ኣይተሰማዕንን። ክገዝእ ሓሲበ ድሓር ገዲፈዮ ማለት እዩ። ግን ኣጋጣሚ እዚ ቪክቶሪያ ሴክሬት ምስ ኣተኹ እዚ ፒንክ ብጣዕሚ ዝፈትዎ ክስታይ እዩ። ድሓር ናቱ ከዓኒ ኩፖን ገለ ከዓ ስለ ዘለዎ ኩሉ ግዜ ኩፖን ዝሰድለዮም። ሶ እዚ ብጣዕሚ ጽቡቕ ጽቡቕ ቱታ ካብኡ ገዚአ እየ ማለት እዩ። ዝንጥ ክብለሉ ብፍላይ ንዊንተር ወላ ዝኾነ ግዜ ቆልዑት ክተብፅሕ ከምዚ ናይ ላዕሊ ናይ ታሕትን ደስ እዩ ዝብለኒ። ንግሆ ትምህርቲ ከብፅሕ ከለኹ ቆልዑት እዚ እትው ኣቢለ ካብ ገዛ ይወፅእ ማለት እዩ። ካልእ ከዓ ሕጂ ከምዚ ኩፖን እንዳገበሩ እዮም ክስታይ ዝብሉኻ ማለት እዩ። ኩፖን ሕጂ ንድመፅእ ዘሎ ብዙሕ ሕጂ ገብሩ። እንደገና buy two get two ድሕር ኮይኑ ኩፖን ተጠቂምካ ገለ ኣፀቢቑ ሕሱር ዋጋ በቃ ደስ ዝብለካ ክትገዝኦም ማለት እዩ። ከምኡ ክኸውን ከሎ እየ ዝገዝኦ። ካልእ ከዓኒ እዚ ማልያ ከዓ ከምኡ እንተ ደረኣኹ ከላ ከዓኒ ግረይ ማለት እዩ። እዚ ሲምፕል ኤቭሪዴይ ማልያ ማለት እዩ። ዝኾነ ዋላ ኣብ ገዛ ዋላ ቆልዑት ሒዝና ክንወፅእ ከለና ገለ ከዓ ኦቨርሳይዝ ነዚ ሙቐት ዝኸውን ማለት እዩ። ካልእ ከዓ እዚ ከዓ ብሉ ከዓ ብሉስ መብዛሕትኡ ብዙሕ ብሉስ ዘይብለይ ክዳን። I think ምስ ገፀይ ደሓን ይመስለኒ ብሉ። ኖ፣ ግሪን ድዩ ምስ ገፀይ ድኸይድ ብሉ? ኤኒወይ ትፈልጦ ኢኻ፣ ግብር ኣቢልካዮ ክስታይ ምስ ግበርካ ገፅካ እንድሕር ፅቡቅ ኣብረህ ደብለካ ኮይኑ ምስ ገፅካ ድኸይድ ማለት እዩ። እዚኣ ከዓኒ እዚኣ ገዚአ መፅአ። ካልእ ከዓ H&M ኣትየ ነይረ። እዚ ካርጎ ስረ ካብ መጠን ንላዕሊ እየ ዝፈቱ ኢለክን ምሽ። እዚ ዝኾነ ጥብቕ ዝበለ ናይ ላዕሊ ጌርካ ዝኾነ ኣዲዳስ ጫማ ከምዚ ናይኪ ስኒከር ገለ ነገር ጌርካ ከዓኒ እዚ ከዓ ካብ መጠን ንላዕሊ ዓፅዋ ድበለኒ። እዚ ከዓ ካብ መጠን ንላዕሊ ካርጎ ስረ ከዓኒ ከም ዝፈቱ ማለት እዩ። ዝገፊሕ ሕብሩ እዚ ካብ H&M፣ እዚኣ ጥራይ ካብ H&M ገዚአ ማለት እዩ። ሓንቲ ግሪን ኣላትኒ። ናይ H&M ካርጎ ስረ ብጣዕሚ ጽቡቕ ገፊሕ፣ እዚ ጅባ ዘለዎ ብድሕሪት ከምዚ ኣዘንጥ እዩ ዘብለካ። ዝኾነ ጥብቕ ዝበለ ናይ ላዕሊ ጌርካ ኣዘንጥ እዩ ዘብለካ። ሶ እሳ ከዓ ገዚአ መፅአ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ስጋብ መወዳእታ ስጋብ ሕጂ እንድሕር ርኢኽንኦ ሳብስክራይብ ግበራ፣ ላይክ ከዓ ግበርኦ። ብጣዕሚ እየ ደመስግነክን፣ የቐንየለይ። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና። ባይ።